ኣብ ኢትዮጵያ ምዕራብ ትግራይ ብፍላይ ኣከባቢታት ዳንሻን ሕመራን ኣብ ልዕሊ ተጋሩ ዘርኢ ናይ ምጽናት ወፍሪ ክብሉ ዝጸውዕዎ ምግሃሳት ሰብኣዊ መሰላት ይፍጸማሉ ክብሉ ቪኦኤ ዘዘራረቦም ነበርቲ ይገልጹ። ቅትለት ንብረት ምብራርን ምንዳድን በኣልማማ ምእሳር ምንክልባት ሃላዋት ምጥፋእን ዝሓወሰ እዩ ዝግፍዒ ክብሉውን ነበርቲ ከተማ ዳንሻ ይዛረቡ። እዚ ብፍሉይ ሓይሊ ሚሊሻን ክልል ኣምሓራን ክፍጸም ከሎ መከላኸሊ ሰራዊት ኢትዮጵያውን እናረኣየ ክረድኣና ኣይከኣለን ይብሉ። ሓድሽ ምክትል ከንቲባ ከተማ ዳንሻ ግን ነዚ ኩሉ ክስታት ነፂጎም ኣለዉ። ካብ ካልኦት ሰበስልጣናት ክልልን ኤታማዦር ሹም መከላኸሊ ሰራዊት ኢትዮጵያን ምላሽ ንምርካብ ዝተገብረ ፈተነ እውን ኣይሰለጠን። ኮሚሽነር መንግስታዊ ኮሚሽን ሰብኣዊ መሰላት ኢትዮጵያውን ብዛዕባ ዝተባሃለ ግፍዕታት ኣይፈለጥናን ግን ክንምርምሮ ኢና ኢሎም ኣለዉ። ገብረ መድህን ንኩሉ ጠሚሩ ሒዝዎ ኣሎ። ሰማዕትና እዚ ቃለ መጠይቅ ኣብ ዝሓለፈ ሰሙን ከም ዝተካየደ ክንሕብረኩም ንፈቱ። ቪኦኤ ዘዘራረባ ጓል ኣንስተይቲ ነቲ ኣጋጢሙ ዝበለቶ ኩነታት ብምግላጽ መደብና ይጅምር። ተማሊ 11 መኪና ሲደመን ካስከከይ 11 መኪና ናይ ጽዕነት 11 መኪና ወሲደሞም መን ይወሳዲ ከም ከተማ እምስ በቃ ዝዋን ጽዕነት ቆልዓ ይኹን ሰበይቲ ይኹን ካብ ውሽጦም መንግስት ሰራሕተኛታት ተወሰኑ ሳሌመትሪኮና እስርቤት ይመስለኒ በቃ ወሲደሞም ናበይ ወሲደሞም ተከዘ ዝበሃል ድንበር ኢሎም ወሲደሞም ናይ ሽረ ድንበር ኣባሪሮሞም ማለት ድዩ? ትነባሪ እኮ ከጊና ኢሎ ሓደ ቤት ትምህርቲ ታትዩ ነይሩ ካብኡን መኪና ምጽኦም ወሲደሞም ምንም ነገር የለውም እንደካ ቴስታል ክደውንቶ መካይኑ ነይሩ መካይኑ ይተቀደኩም ታይላ ምን ያስኖራም ቀጥርሐም ከይዳ አሲረ ነይሩ ያኔ ታይሎ ማሲሮም ከይ ሳራል ስታይለ ነይሩ ካንፈት ሸም ሽድሽተ ሰዓት ልጅግሪ ቀይለ ስፋኒ ከተማ ለሞን የለንበር መጣን ነይሩ ትፈልጥዮም ዝተቃተሉ ለው አው ከተማ ወለኖሩ ነጋዴ ሓደ ክልተ መኪና ሽፈር ስሞም ትፈልጥዮም ዳ هذا هي الثلاثة بعد الدكان كسفاي جبهة بعد الدكان يعني هذا وين بعد بوتيك يفضل بمنتهى أمقاتي لما بتعبجزوا ديو أو يوم تحدى بتجارة دي تتعيون يا رمان طبعا يا أخوان دير بتجارة إن تنزل الوسط كم حالتهم جندكي صراحة زي خمي سمعك سبوا يكون المكان وانت مكسب نجاري لين سبوا يكون المكان زولا كاس وصلنا نجاري لين نقطة للو تسر السربيتون قدم سايت أسرو قلت أوتوس أنا مصدوم من يوم تبهد نظر حنساب دابسيلوهم حنساب غندريلو قلعتهم بسينهم تأثر فاتلو نبرة تزاري في من نجاري لين نايزهم أكل قدعت نور ودريجنون بهولو نبرة تزاري في تزاوتهم تأثيلو أزمراز فونا تسيلو الموتفات معك منظمة كذا دستين لبسواسات الليو يلا كم مرتين عام مثل كم نوار دخلنا وهي على تطوكي مكة وعلى قتل كم وصلنا تخلت مكينة زوركو يوم خنا بيوم وسيلهم مجمرة خلت مكينة غندر يوم دولهم تقعدت تنبر مزحتهم يوم مثلا زنورو دما السريت سفارة اللوم مسارات يوم نالو هو لما تيم مسارات قبل إدوم أفتيلي زنورو قتل واردات اللو مكان جزها في مكان جزاو تسيرو مسارات رخصبو فزيخوين جزاء فسكا ظريف كم خادين يرمس جدا في المكالات يلن جدا في ستتأكل يلن فكسو إذا كان ورد كان تجارته نتحوس كطرح مهداني بعد قال أما راك نبرن حجو انت غلط مزحت تقرأ فعد نبر يلن وتي مزحت حجي تكذا دوري منزلون حراسات سنسات الدقولعو دي أتيم دي أتون تفلق كدايلا مع الأجمات يوزحزالو تمتكزت تدوري سوات بما يتنقل بسنك ترانسبورت مسآنن جن عفتروا أم دوري ممتوهيل الله تمالين من تأمو عيلم أي فلاتن نعم جن دمن ميلكم قلتوا تسلم صبري مرفت كتما نيتقرأي سبي تركتون زد اليوم سب مشت عفينام يمكن حمسان سركاري أمزلهم نقولش آياتيهم مريد أم بعلم نيتعد سب دويلو كفت بخد سب مريد أم تقيمهم يوم ليلي موت يوم من بسر رحتنا ليلم فاليوم أنا عدك خديلي أوتيني مرة تجاري مبس بحثي جل ما كاين خلص تونا نتكلم لا صراحة ما أخذ كتما بعد مني باسا يلون قولوا مكينا نانشولوا تلقي عشرين حزي تكتما مني زي ما حدرز الله لا معنا كرم بعني كرم قرمي أنا دماسك كفمت هزي فدوم زنور سبات حدا نسينير أم تايتي خوما ميلهم تايلهم انت أباليهم تعطت فليهم انت أي حالة في النوت تفلت يدو؟
ካብቶም ወጥም ነይሮም ስጅደስ እምዝማት ሰባቲ ንጾም ሓላፍነት ይኮነ መልሳና አምሓራ እንጥሞም አሊ ህለካ አለ ሊሃይል ይመሎ መከላከያ ምንም ነገር ኢዛታውነት ልስካ ሕጂ ታይትገብሩ ለኩም ታይትቀትሉ ለኩም ታይተሳፈትኩም ዝብል የለ በቃ ጠኒና ነህና ማእከል ሜዳ መስላን ነው على الحدار موتنا فينا وعلى እዛና ዓይኒ ምስክር ካብ ከተማ ዳንሻ ወፅያን ናብ ሱዳን ንምእታው ኣብ ዝፈተነትሉ እዋን ሓይልታት ምክልኻል ሰራዊት ኢትዮጵያ ሰባት ናብ ሱዳን ከይኣትዉ ምስከልከልዋ ድሕሪ ተደጋጋሚ ፈተነ ግን ኣብ ሱዳን መዕቆቢ ስደተኛታት ኣትያ ትርከብ ካልእ ዘዘራረብዎ ኣብ እዋን 17 ዓመት ዕጥቃዊ ቃልሲ ሕወሓት ተጋላላይ ዝነበረን ሽዑ ኣብ ቃልሲ ብዘጋጠሞ መቕሰልቲ ሓደ ኢዱ ዝሰኣነን እዩ መንግስቲ ንዞም ተጋደልቲ ኣብ ዳንሻ ካብ ዘጣየሾም 3 መንደራት ኣብ ኣውሮራ መንደር ካብ 1987 ዓመተ ምህረት ንዝሓለፉ 26 ዓመታት ይነብር ነይሩ ንሱ ኣብ ትሕርሻ ማእኸል ዝወረደ ብኸምዚ ይገልጾ ዘጋጠመና ደረለኻ በቃ ታክቲ ገዛ ወጥና ተፈናቀልና ነና ረስና ከንዘሎ ተቋሲሉ ገንዘብና ከንዘሎ ንከፍትና ያለ እኽልና ያለ ኩሉ ተወሪሩ በረኻይና ወርሕና ዓርብ ማለት ሰብ ንወት በረኻ ዘሪፎምና ንብረትና ኣቃፂሎሞ ዝበሎም ናይ ኣምሓራ ፍሉይ ሓይልን ናይ ወልቃይት ኣምለስቲ ሚሊሽያን ምዃኖም ይገልጽ ዝውረር ወሪሮም ክወስድዎ ዘይከኣሉ ንብረት ድማ ኣቃፂሎምዎ ይብል ብምውሳኽ ከምዘሎ ንብረት ገዛ ከምዘሎ ዝነበረ እኽሊ ይኹን ኣቃፂሎም ዝነበረኸውን ወሪሮም ገዛውን ቴሌቭዥን የላ ፍሪጅ የላ እንታይ ማስለካ ዝውረር ወሪሮሞ ዝቃፀል ኣቃፂሎም ተረፍ ዝወረሩ ሓውልት እዮም ኣቃፂሎም እቲ ናይ ሕርሻ መንደር ናይ ቀደም ተጋደልቲ ጥራሕ ከም ዝነብሩሉ ብምግላጽ ጠቕላላ በዝሖም እንተዘይፈለጦም እውን 3 ጣብያታት ምዃኖም ይሕብር ብምስዓብ እውን ከምዚ ይብል ተጣቢያ በሙሉ ተጣቢያ ማ ተገረላይ እግር ቆራጽ ኢዱ ቆራጽ እግር ሽባ ኢዱ ሽባ ይኹን መብዛሕ ካብዚ ተገለጸ ዕንወት ንብረት ብተወሳኺ ንሱ ዝፈልጦም 6 ዝተቃተሉ ሰባትን ካልኦት 3 ድማ ዝቆሰሉን ከም ዝፈልጥ ይገልጽ እቶም ካልኦት ጉዱኣት ከሃድሙ ኣብ ዝፈተኑሉ እዋን ከም ዝተቃተሉ እውን ይሕብር ናይቶም ዝተቃተሉ ሰባት ኣሽማት ትፈልጦም ዶ ኢለ ሓቲተዮ ንሱ ብምምላስ ተስፋይ ተኽሉ ኣባይ በርሀ ጃማይካ ገሬ በርሀ ገረንቺኤል ክብል ይዝርዝር ናይቶም ቁስላት እውን ከምኡ ዘርዚሩ ኣሎ ቁጽሮም ዘይፈልጦም ተጋደልቲ ዝነበሩ ካብቲ ከባቢ ብ3 ዙር ተኣሲሮም ናብ ጎንደር ከም ዝተወሰዱን ካብ ጎንደር ዝተመለሰ ግን ከም ዘይረኣየን ይሕብር ምስ 4 ኣባላት ስድሩ ፈቆዶ በረኻ ከባቢ ሑመራ ብጥሜት እናተሰቃየ ዝበፅሐሎም ሲኢኖም ፈቆዶ ከርተት ይብሉ ከም ዘለው ይዛረብ ትግራዋይ ንምጥፋእ እናተሰርሐ እውን ይብል ብምውሳኽ ነጂ አብዳንቻ ምስሪታላላ ዘረ ትግራይ ትያ ካለላ ተዛራባይ ትግርኛ ተከም ዘረ ትግራይ ምጥፋዩ ተከደም ያታዩን ትግርኛ ተዛራባይ አጥቶ ይሪ አባረማ እዚህ ሲ መሬት አምሓራ መሬት ትግራይ ከነለቆ እንግሊ ዘለው ዳንቻ ማለት መንደረሮ ናብ ሱዳን ዘእቱ መንገዲ ብሰራዊት ኢትዮጵያ ስለዝተዓፀወ ናብ ትግራይ ንምምላስ እንተደለየውን መንገዲ ከም ዝሰኣነ ይገልጽ ኣስታት 500 ዝኾኑ ናይ ትግራይ ተወለድቲ ኣብ ከባቢ ሑመራ ተበቲኖም ኣብ ዝለዓለ ፀገም ከም ዘለዎ እውን ወሲኹ ይገልጽ ዝሓመሙ ህፃናትን ኣብ በረኻ ዝወለዳ ደቂ ኣንስትዮን ጥኑሳትን ከምኡውን ብሕማም ጥሜትን ጽምኢ ማይን ዝሳቀዩ ስለዘለው ንማሕበረሰብ ዓለም ጥርዓን ኣብፅሑልና ይብል ኣብ ከተማ ዳንሻ ኣብ ልዕሊ ተወለድቲ ትግራይ ተፈጺሙ ዝተባሃለ ቅትለት ምንክልባት ማእሰርትን ምብራርን ብዝምልከት ንግዚያዊ ከንቲባ ከተማ ዳንሻ ኣቶ ሱልጣን ኣድማሱ ኣዘራሪበዮ ዝሓለፈ ሰሙን ኣብ ከተማ ዳንሻ ኣብ ማይካድራ ዝተፈጸመ ቅትለት ንምኹናን ነበርትታ ከተማ ንሰላማዊ ሰልፊ ወፂኦም ከም ዝነበሩ ሓቢሩ ንሱ ኣብ ትሕቲ ምዕራብ ትግራይ ዝነበረት ዳንሻ ኣብዚ ሕዚ እዋን ብመን ትመሓዳደር ኣላ ኢለ ሓቲተዮ ነይረ ማንነት አስፈላጊ አማራ ከፍተኛ አመራሮች እነሱ አሁን እየደገፉና ሰላሙን እያስከበሩ ያለው በማንነት አስፈላጊ ሰራዊትና ልዩ ኃይል መከላከያ ብቻ ነው ያለው ዛካይ ናይ መንነት አምላሲ ብላዕለዎት መራሕቲ ክልል አምሓራ እናሐገዙና ሰላም እናኽበሩን ሕዚ ዘሎ ኣብ ትሕቲ ሰራዊት አምላሲ መንነትን ፍሉይ ኃይልን ምክልኻልን እዩ ዘሎ እዩ ዝበለ ንግዚኡ እናተሓባበሩ ክጸንዑ በቲ ህዝቢ ምኽትል ከንቲባ ክኸውን ከም ዝተመረጸውን ይገልጽ ኣብ ልዕሊ ተጋሩ ይፍጸማሎ ብዛዕባ ዝተብሃለ ተሓቲቱ ከምዚ ይብል አያዛቸው እንደማንኛውም ማህበረሰብ እየኖሩ ነው አብዛኛው ንክኪ የነበረው የነሱ አመራር የነበረው ተቃላይ ወጥቶ ሄዷል ሰላማዊ ሰው የነበረው ግን እንደማንም የሌላው የኢትዮጵያ ህዝብ አጠቃላይ ማለት ነው እየኖረ ነው ምንም የደረሰበት ነገር የለም አታሕዝኦም ከምቲ ካልእ ማሕበረሰብ ይነብሩ እዮም ዘለው መብዛሕትኦም ምስ ሕወሓት ርክብ ዝነበሮም ብሓፈሻ ወፂኦም ከይዶም ኣለው ሰላማዊ ሰብ ዝነበረ ግን ከም ካልእ ናይ ኢትዮጵያ ህዝቢ ይነብሩ እዮም ዘለው ዝወረዶም ነገር የለን ብሰላም ይነብሩ እዩ ዘሎ በለ ንሱ
أبي تمرتي أعقبهم زنبرو قلعون دك انستيون زركبوهم بعصرت حدا نايس عنات ماكينة تسعينو نابروبا تكهزو وسد تقراي توسيدوم بزعبا استبهالون كباررو كابزت حبابرون نسخة حدا إخات تباهل كاللها تباهلو تحاتيتون كمزي ملس ስለዚህ ማውቀው ነገር የለኝም እኔ እንደዛ አይነት የተደረገ ነገር የለም እየኖሩ ነው እኛ ጋር ዳንሻ እየኖሩ ነው ያሉት እንደዛ አስተባብረን እኛ ያወጣነው ነገር ግን ምንም ነገር የለም ብዛዕባ እዚ ዝፈልጦ የብለይን ኣነ ከምዚ ዓይነት ዝተገብረ ነገር የለን ኣብ ዳንሻ ምሳና ይነብሩ እዮም ዘለው ንሕና ኣተሓቢርና ዘውፃናዮም ዋላ ሓደ ነገር የለን እዩ ዝበለ ብዙሕ በለካት ለኽዓካ ኣሎ ዝኾነ ይኹን ሰብ ናብ ድላዩ ክንቀሳቐስ ይኽእል እዩ ኢሉ ወሲኹ እቶም ነበርቲ ኣብ ልዕሊ ተጋሩ ዘርኢ ናይ ምጽናት በደል ይፍጸም ከም ዘሎ ዝተዛረብዎ ንሕና ምስ ህዝቢ ትግራይ ዘጻልእ የብልናን እውን ኢሉ ኣቶ ሱልጣን ተቓቲሎምን ተኣሲሮም ብዛዕባ ዝተባሃሉ ሰባት ተሓቲቱ እውን ባዕሎም ኣቃጺሎም ቀቲሎምዎም ዝኸዱ ኣለዉ ምስ በለ ባዳላ የሚባል አካባቢ የነበሩ ገበሬዎችን ቤታቸውን አቃጥለው ገለዋቸው ይሄዳል በዚህ በእኛ በኩል ግን አንድም ሰው አልተገደለም አልታሰረም ምንም ችግር አልደረሰበትም እምባጋ ላይ ኣብ ዝተባሃለ ከባቢ ዝነብሩ ሓረስቶት ገዛውቶም ኣቃጺሎም ቀቲሎምዎም ዝኸዱ ኣለዉ ብወገንና ግን ዋላ ሓደ ሰብ ኣይተቓተለን ኣይተኣሰረን ዋላ ሓደ ሰብ ጸገም ኣይወረዶም በለ ንሱ ብዛዕባ ትክሲ መልሲ ንምርካብ ናብ ሓላፊ ቢሮ ጉዳያት ኮሙኒኬሽን መንግስቲ ክልል ኣምሓራ ኣቶ ግዛቸው ስንታዮ ተደጋጋሚ ስልክ ደዊነ ከም ዘይስምዖም ምስ ገለጹለይ ተዓጽዩ መሊሰን ተደወልኩ እውን ኣይተመለሰን ሰራዊት ምክልኻል ኢትዮጵያ እዚ ኩሉ በደል ዝበልዎ እናተፈጸመ ተመልከት ነይሮም ንዝብል ክሲ ንጠቕላሊ ኢታማዦር ሹም ጀነራል ብርሃኑ ጁላ ናብ ኢድ ስልኮም ደዊለ ኣይተመለሰን መልሲ ምስ ረኸብና ክነቕርበልኩም ኢና ናይ ኢትዮጵያ ሰብኣዊ መሰል ኮሚሽን ብዛዕባ እቲ ጉዳይ ዝፈልጦ እንተኮይኑ ንዋና ኮሚሽነር ዳንኤል በቀለ ሓቲተዮም ነይረ ንሶም ናቶም ጉጅለ ንጉዳይ ማይክ ሃድራ ንምምርማር ናብቲ ከባቢ ተንቀሳቂሱ ኣብ ዳንሻ ድማ በፂሑ ከም ዝነበረ ብምሕባር ብዛዕባ እቲ ዝተባሃለ ግን ከም ዘይሰምዐ ሓቢሮም ንሕና ኣብኡ ነይርና ግን ኣይሰማዕናን ዝበፅሐና ሪፖርት እውን የለን ክብሉ መሊሶም ሰብኣዊ መግሃሲ ይፍጸማሎ ብዝብሉ ወገናት ዝተዘርዘሩ ጉዳያት ኣዝዮም ዘሰንብዱን ዘተሓሳስቡን እዮም ምስ በሉ ድሕሪ ሕዚ ንምክትታል እንደሊ ኢና ንሕና ብናይ ባዕልና መንገዲ ክነጻርዮ ኢና ሰባት ናብቲ ቦታ ልኢኽና ክንምርምሮ ኢና ኢሎም ኮሚሽነር ዶክተር ዳንኤል በቀለ ብስልኪ ኣብ ዝሃቡ ንርኢቶ